بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ናይ 5 ደቂቕ መልእኽቲ ኣላትኒ። እዚኣ ስእሊ ትርእይዋ ዘለኹም፣ እዚኣ ሓፍትና ዘውረደታ እያ። ሕጂ ኣውሪደያ ኣለኹ ብታ ሽሙ ኣብቲ ናይ እንታይ ኣውሪዳቶ ዘላ ጽሑፍ፣ ረኣይዎ ኢኹም። ኣብቲ እንታይ ኣውሪደዮ ዘለኹ፣ ኣብቲ ናተይ ፔጅ እውን ከውርዶ እየ። ሕጂ ኣብቲ ናይ ሂስትሪ ኣውሪደዮ ዘለኹ። ኣለኹም ዶ? እስኪ ድምፂ ይስማዕ ኣሎ? ድምፂ ይስማዕ ኣሎ? ኦኬ። እንታይ እየ ዝብል ዘለኹ ሲ፣ መልእኽተይ ነቲ ትግራዋይ እንድዩ። ብጣዕሚ ዝገርመኒ ዘሎ እቲ ናይ ትግራዋይ ኣክት ዝገብሮ ዘሎ። እወ፣ ይስማዕ ኣሎ። ትግራዋይ፣ 5 ደቂቕ፣ ኣንተ ተጋሩ እያ እዚኣ፣ እዛ ዘረባ እዚኣ። ቀዳማይ ነገር፣ እዛ ሕጂ ዘውረደቶ ሓፍትና፣ እዚኣ ጓል መን እያ ትበሃል፣ ኣውሪዳቶ ዘላ። ነዚ፣ እዚኦም ጀጋኑ ዝብል ንጂጂን ንቴድሮስን ሲ ሓደ ጌርካ ምውራድ ኣነ ኣይተረድኣንን ነይሩ። የቐንያ ግን ጽሒፋ ኣላ ሕጂ ኣውሪዳ። መን ምስ መን እዩ ዝወዳደር? እንታይ ስለ ዝገበረ እዩ ቴድሮስ ምስ ጂጂ ዝወዳደር? ስለዚ ትኽክል ከም ዘይኮነ ኣነ እውን ክድግፋ ኢለ እየ። ካልኣይ ከዓ ተጋሩ ሲ ንምንታይ ኢኹም ሕስረትኩም ትፈትዉ ኮንኩም? ዘሕሰረኩም ሰብ ሲ ንምንታይ ኢኹም ማዕረኹም ኢልኩም ከምኡ ገይሮም? ኣነ እኮ ግርምኒ እዩ። ኣብ ምንታይ እዩ ላይቭ ነይሩ ትማሊ ሲ ሓደ ኤርትራዊ ንሕና ኣሕዋት ኢና፣ ንሕና ከምዚ ኢና እንዳበለ እወ ሓቅኻ፣ እወ ሓቅኻ ከዓ ይብሎ ትግራዋይ። መን እዩ? ኣብ ምንታይ ፕሮግራም እዩ ነይሩ? መዓት ሚድያታት እንድዩ ዘሎ ሕጂ። ሕጂ ሲ ዋ ትርእይዎ ዘለኹም ዝርከብ ዘሎ እምበርከ ዝስምዓኩም ድዩ? ኣይስምዓኩም እንድዩ። ዋ፣ ዲግኒቲ ዝበሃል ነገር እኮ ኣሎ እዩ። ሰብ እኮ ነብሱ እንድሕር ኣሕሲሩ ካልእ ተሕስሮ እውን እኮ ዝግርም ኣይኮነን። ግን ኣነ ብጣዕሚ እዩ ገሪምኒ። ማዕረ ከምዚ ሲ ብዘይ ኣምሓሩን ብዘይ ኤርትራውያን ሰብ ክነብር ኣይኽእልን እንድሕር ረእይዎም እስከ ብሓንሳእ ወፂኦም እንዲዮም ግዲ ዴሞንስትሬሽን ተጨፍጨፉ ኢሎም እንዲዮም ኣብ ኣሜሪካ ወፂኦም ዝዛረቡ ዘለዉ። ይጨፍጨፉ፣ ይጥፍኡ፣ ይደምሰሱ እንዳበሉኹም ሲ እስኻትኩም ከዓ ተመሊስኩም ኣሕዋትና ክትብሉ ሲ ኣኺ ወላሂ ብጣዕሚ ዘሕፍር ነገር እዩ። ብጣዕሚ ዘሕፍር እዩ። ኣነ እንታይ ዓይነት ሕብረተሰብ እዩ ኣነ ባዕለይ ኣይርድኣንን እዩ። እንታይ ፍልልይ ኣለዎም ኣብ መንጎኦም? ወላ ሓንቲ ፍልልይ የብሎምን። ኩሎም ሓደ እዮም ንዓና። ኣምሓሩ ይኹኑ ኤርትራውያን ይኹኑ ኩሎም ሓደ እዮም ንዓና። ስለዚ ሲ ሕጂ እቲ ሕብረተሰብ ክሓስብ ዘለዎ እዚኦም ፍልልዮም ዶ ናይዞም ስእሊ ተኾንኪ እዚኦም ሲ ክልቲኦም ጀጋኑ ኢሎም ኣምፂኦሞም። ሕጂ ግን ብኤክስ ገይራ ኣውሪዳቶም ሓንቲ ሓፍትና ፅሒፋ ሓደ ኣይኮኑን። ቴድሮስን ጂጂን ሓደ ኣይኮኑን። ኣይራኸቡም እዮም። ፈፂሞም ኣይራኸቡን። ንሱ ንኣግኣዝያን ንሓንቲ ትግራይ ትግርኝ ኢሉ ዝቃለስ ዘሎ፣ ኩሉ ኣዳም ኣጥፊኡ፣ ምስ ብርሃነ ድዩ ምስዞም ኩሎም ኣግኣዝያን ኮይኖም ናይ ኣግኣዝያን ሃገር ክሰርሑ ይደልዩ ዘለዉ። ጂጂ ግን ከምኡ ኣይኮነትን። ትግራዋይ ተኸብርን ትግራዋይ ሃገሩ ምዃኑን ኣስላማይን ክርስትያኑን ተኸባቢሩ ክነብር ትኣምን ሰብ እያ። እዞም ክልተ ሰባት እዚኦም ሓደ ኣይኮነን ዓላምኦም። ሓደ ሃይማኖቶም ክኸውን ይኽእል፣ ሓደ ዓላምኦም ግን ኣይኮነን። ልክዕ ከምቲ ንሕና ካልኦት ንቃወሞም ዘለና። ስለዚ ሲ እዚኣ ጅግና ትግራወይቲ ምስዚ ሓሳውን ንባዕሉ ንኻልእ ዓላማ ዝሰርሕ ዘሎ ምስ ኢሳያስ ድዩ ምስ እንታይ እዩ ሽሙ መን ዝፈልጦ ሰብ የለን። እዚኦም ፈፂሞም ዝእመኑ ሰባት ኣይኮኑን። ስለዚ ምስኡ ክወዳደር ኣይግባእን እዩ ማለት እዩ። ምስኣ ክወዳደር ኣይግባእን እዩ። ስለዚ ንሕና ከም ተጋሩ ነብስናን ማንነትናን ክነኽብር ዳ ኣለና እምበር ንሕና ናሃቶም ለሓስቲ እግሪ ክንከውን የብልናን። ናታቶም ሸበጥ ክንከውን የብልናን። ነብስኹም ኣኽብሩ ክትከብሩ። ዋጋ ዘኽፍለና የብሉ ወላ ገለ የብሉ። ንሕና እቶም ሰብ ፖለቲካ ፖለቲካኦም ይግበሩ፣ ናይ ዲፕሎማሲ ይግበሩ፣ ሕጊ የውፁልና፣ ሕጊ የውፁልና። ህዝቢ ግን ንፅልኢ ይኮነን ዝዕድም ዘሎ፣ ግን ክከባበር ኣለዎ። ንዘየኽብረካ ከዓኒ ትርሕቀሉ። ካልእ ወላ ሓንቲ ትገብሮን ኢኻ፣ ትርሕቀሉ። ክከባበር ኣብ ሓደ ሕብረተሰብ ግን ክከባበር ኣለዎ። እዚኦም ዘለኣለም ሰብ እንዳሕሰሩ ግን ሕጂ ተመሊስካ እንደገና ንዖም ምቅብጣር ኣብ ሰዓት እዚ፣ እዚ ኩሉ ህዝብና ማዕሮ ጓል ኣንስተይቲ ኣብ ሕፍረታ መሳሚርን፣ ወረቃቅትን ወላ ፕላስቲካትን ዝእትዉ እዚኣቶም፣ ብታሪክ ዘይርሳዕ ነገር እዩ። ብታሪክ ፈጺሙ ዘይርሳዕ እዩ። ንሕና ናቶም ኣጀንዳ ንኽተል ኣይኮናን። ንሕና ናይ ባዕልና ኣጀንዳ ኣለና። ንሕና ናይ ሕብረተሰብ ንፈልጦ ሕማም ስለ ዝኾነ ንዓና ኣጀንዳ ኣይህቡናን እዮም። ኣጀንዳ ኣይህቡናን እዮም እዚኣቶም። እንታይ መፂና ኢና ናቶም ኣጀንዳ ንሕና ንኸይድ? ንሕና ንትግራይን ንተጋሩን ጥራይ ክንቃለስ ኣለና እየ ዝብል ዘለኹ ኣነ። ነብስኹም እንዳረኻኸስኩም 10 ግዜ እዚኦም ኣሕዋትና ኣሕዋት ኣይድልን እያ። መን ጭንጨራኹም ረጊፅኩም ኣሕዋትና ኣሕዋትና ትብሉ? እንታይ ገደሰኩም? ስቕ ኢልኩም ዘይትሰርሑ፣ ዘይትገድፍዎም፣ ይሓግዙ ኣይሓግዙ፣ ይዛረቡ ኣይዛረቡ፣ ንስኹም ስራሕኩም ዘይትገብሩ፣ እንታይ ኢኹም ንዖም ክተቀባጥሩሎም ትውዕሉ? እንድሕር ኤርትራውያን ዝገብርዎ ዘለዉ ደጊፍኩሞ ትኽክል እዩ ትብልዎ እንድሕር ኮንኩም፣ ኣሕዋትና እዮም ዝኹሉ እንዳገበሩና፣ ኣሕዋትና እዮም ትብልዎም እንድሕር ኮንኩም፣ ነቶም ኣምሓሩ እውን ከምኡ ክትብሉ ኣለኩም ማለት እዩ። ስለዚ ሲ እቲ ትግራዋይ ነብስኻ ክብር፣ ነብስኻ ፍቶ፣ ስለ ነብስኻ ዘሕሰርካ፣ ነብስኻ ስለ ዘተሓትካ፣ ደሓን ካልእ ይጥዓሞ ንዓይ ይትረፈኒ ስለ ዝበልካ ኢኻ ኣብዚ ጉዳይ እዚ ወዲቕካ ዘለኻ። ስለዚ እንደገና ሕጂ ድማ ተመሊስኩም ርገፁና ዲኹም ትብሉ ዘለኹም? ዋ፣ ኣኽብሩ ነብስኹም፣ ካልእ ሰብ ከኽብረኩም። ንስኻትኩም ንዖም እንዳተፃረፉ፣ ክንደይ ግፍዒ እንዳተዛረቡ እንዳወዓሉ፣ እነህለት ኣብዚ ሓንቲ ኣውሪዳ ዘላ እዚኣ፣ ኣብቲ ናሃተይ እንታይ ሽሙ፣ ብመዓስ ኣውሪደልኩም ነይሮም ናይቶም ካልኦት፣ ኣብዚ ከዓ ሓንቲ ኣውሪዳ ዘላ ሕጂ፣ ፋጥማ ትበሃል፣ እንታይ እያ ትብል ዘላ? ብጣዕሚ ግፍዒ ዘረባ፣ በቃ ብጣዕሚ ግፍዒ ዘረባ። እዚኣቶም እንታይ ዘይብልዎ? ኣብ ፌክ ኣካውንት ድማ ኣይኮኑን፣ ኣይኮኑን። ፌክ ኣካውንት ይኮኑ። ንሕና ንፈልጦም ኢና፣ ናይ ብሓቂ ሰባት እዮም። ንሕና እኮ ናይ ግድን ኣይኮኑን፣ ብፌስቡክ ኣይኮንና ንፈልጦም ኤርትራውያን። ፌስቡክ ኣይኮንና ንፈልጦም። 50 ዓመት ኢለ ኢለኩም እየ፣ ኣነ ንፈልጦም ኢና። ብህይወት ንፈልጦም ኢና። እንታይ ዓይነት ሰባት ምዃኖም፣ እንታይ ኣተሓሳስብኦም ምዃኑ፣ ከመይ ከም ዝርእዩና፣ ከመይ ከም ዝተዓመሉ ምሳና፣ ኣብ ሓዳር መርዓ ርኢናዮም፣ ኣብ ዓዲ ሕምነት ርኢናዮም፣ ኣብ ምሕዝነት ርኢናዮም፣ ኣብ ጉርብትና ርኢናዮም፣ ኣብ ኩሉ ነገር ርኢናዮም ኢና። በጃኹም ኢለኩም ስኢልኩም ሰብ፣ እንታይ ሽሙ ይትግበሩ። ጽልኢ ኣይትፍጠሩ፣ ገለ ይትፍጠሩ። ጽልኢ ምፍጣር ኣይኮነን እዚ፣ መመንገድኻ ፈሊጥካ ምኻድ እዩ ዝበሃል። ገገደብካ ፈሊጥካ ምኻድ እዩ ዝበሃል። ክትከብር ተደሊኻ ነብስኻ ተኸብር። ስለ እትፈልጥዎም፣ በቃ እሞ ስለ ዝትፈልጥዎም ስለ ዝኾንኩም፣ ንሳቶም ንዕቐቶም ስጋብ ዘይገደፉ፣ እስኻትኩም ነብስኹም ክተኽብሩ ኣለኩም እየ ኣነ ዝብል። ነቲ ሓድሽ ትውልዲ ሕማቕ ኣይተምህርዎ፣ በጃኹም ኢለኩም። ይኣክል፣ በጃኹም፣ ይኣክል ምጭፍጫፍ። ይኣክል። ሕጂ ነዞም ሓድሽቲ ቆልዑት ዝውለዱ ዘለዉ፣ ወላ እዞም ዝዓብዩ ዘለዉ ቆልዑት፣ እዚ ኣይተምህሩልና፣ በቃ ይኣክል። ይኣክል፣ ንዓና ዝጎደአና ይኣኽለና። መይስካ እንደገና ክጉዳእ ኣይኮነን። ሕጊ እዩ ዘከባብር ንብል ኣለና። ሕጊ፣ ሕጊ ተወዲኡ። ምስ ኩሉ ሰብ ሕጊ እዩ ዘከባብር። ኣብ ሓዳርካ ከማን ሕጊ እዩ። ገዛ ክራይ ክትኣቱ ክትካረ ከማን እዩ ሕጊ፣ ኮንትራክት ጽሒፍካ ኢኻ ትኣቱ። ስለዚ ናባና ንሕና እዚ ነገር እዚ ክመጸና ኣይንደልን ኢና። ንሕና፣ ብኣቶም ሰብ ክንጋማማዕ ኣይንደልን ኢና። ንሕና ስራሕና ንስራሕ፣ ንህዝብና ንሓግዝ፣ ነዘን ተወፂዐን ዘለዋ፣ ነዘን ብዙሕ ጉድኣት ወሪድዎ ዘሎ ንህዝብኩም ዘይሓሰብኩም ሲ ናሃቶም ስምዒት ክትሓስቡ ኣነ ብጣዕሚ እዩ ዝገርመኒ። ኣይተሓዙለይ፣ ብጣዕሚ እዩ ዝገርመኒ። እሳቶም፣ ስምዒት ዘለዎም ህዝቢ ይኮኑን። ናይ ህዝቦም ኣይሓስቡ፣ ናይ ማንም ኣይሓስቡ። እዚኣቶም እንታይ ከም ምዃኖም ባዕሎም ይፈልጡ። ንሕና ግን ናይ ባዕልና ንግበር፣ ኣየድልዩናን እዮም። ድሕሪ ሕጂ ንዓኣቶም ክትከላኸሉ ክትውዕሉ፣ ጸላእቲ ነብዝሕ፣ ጸላእቲ ነብዝሕ። ንሕና ጸላእቲ ኣብዚሕና ኣይኮናን፣ ፈተውቲ ኣየብልናን። ኣሳሰን ካብ መጀመርታ ንሪኦም ኣለና። ማዕሮ ዴሞንስትሬሽን ወፂኻ ንጭፍጨፋ ዴሞንስትሬሽን ዝወፅእ፣ ቅተልዎም፣ ሕረድዎም ዝብል ዴሞንስትሬሽን ወይ ሰልፊ ርኢና ኣይንፈልጥን ኣብ ህይወትና። ኣብ ኣምሓሩን ኣብ ኤርትራውያን ኢና ንሪኦ ዘለና። ኣብ ኣምሓሩን ኣብ ኤርትራውያን ኢና ንሪኦ ዘለና። ርኢና ኣይንፈልጥን። ስለዚ ኣለዉ ኣክቲቪስት ኦሮሞ፣ ደቂ ኦሮሞ፣ ንሳቶም ከመይ ገይሮም እዮም ካብ መጀመርታ ምሳና ነይሮም፣ ሕጂ እውን ምስ ህዝቦም ስለ ዝጭፍጨፍ ዘሎ፣ ብሓደ ኮይኖም ኣጆኹም ዝብሉና ዘለዉ። ንሕና ንዓና ኣጆኹም ከይብሉና ሓሰውቲ እንዳበሉና ዝኽሉ ጸኒሖም፣ ይኣኽለና። ስለዚ እዚኦም ድማ ዝወዳደሩ ይኮኑን። ጅጂ ካሊኣ እዚ ኣጋኣዚ እዚ ቴድሮስ ከምዚ ኣብቲ ጽሑፍ ዘጸሓፈቶ ርኢኹሞ። ነታ ትግራወይቲ ሰበይቲ እዩ ኣብ ድምፂ ከመይ ገይሩ ዘዋርዳ ዝነበረ። ኣብ ጽርግያ ረኺበክ ዶ ሸርሙጣ ዶ እንታይ ዶ እንታይ ዶ፣ ኣስተቕፍሩላህ። ናይ ባዕሉ ቃል ከማነ ኣብ መልሓሰይ ክኣቱ ዘይደሊ ከምኡ ኢሉ ዝጻረፍ እዮም። ከምኡ ኢሎም ንኹሉ ንመን እዮም? ኣነ ንባዕለይ ከምኡ ኢሎም ቪድዮ ገይሮምለይ፣ ቪድዮ ከምኡ ኢሎም ሰሪሖምለይ እዚኣቶም። ስለዚ ንሕና ነብስኹም ኣኽብሩ፣ ረሓቁ፣ ገደብ ግበሩሉ። እዚ ንዕኦም ምልምማጥ ወይ ድማ ምልማን ከኢኑ ንሕና ብዘይብኦም፣ ካልእ ሕውነት እኮ ኣብ ዓለም መሊኡ ኣሎ። ክንደይ ሰብ ሓወ ኣሎ በጃኹም ኢለኩም። ክንደይ ሰብ ኣሎ ካልእ፣ ክንደይ ጥዑይ ዝኾነ፣ ክንደይ ለዋህ ዝኾነ ረቢ ዝኸለቆ መዓት ሰብ ኣሎ። ካልእ ዓሌታት መሊኦም ኣለዉ። ንሕና ብዘይብኦም ተዘይኮይኖም ክንነብር ኣይንኽእልን ማለት ኣይኮነን። ባዕልኹም ነብስኹም ሓሲርኩም ሰብ ትሕስሩ ኣለኹም። ሱቕ በሉ። እዚ ደይከውን ዘረባ ኣይትዛረቡ። በጃኹም፣ በጃኹም። ኣነ ብጣዕሚ እየ ዝላወበኩም። ተጋሩ ነብስኹም ኣኽብሩ። ይኣክል። ነብስኹም ስለ ዘተሓትኩኹም እዮም ዘተሓቱ ዘለዉ እሳቶም። እምበር ሰብ ነብሱ ተዘኸብር ነይሩ፣ ከምዚ ገይሮም ኣይምንዓቕዎም ነይሮም። ሕጂ ድማ ንሳቶም ከመይ ጌርና ስምዒትና ከም ንገልጽ ክነግሩና፣ እንታይ ክንዛረብ ኣይንዛረብን። ስጋብ ክንድዚ እዩ ትንዕቀቶም። ስጋብ ክንድዚ እዮም ትንዕቀቶም። ንሕና ሲ ከመይ ጌርና ክንሓስብ፣ ከመይ ገይሩ ክስምዓና፣ ከመይ ጌርና ክንዛረብ፣ ከመይ ጌርና ክንካየድ፣ ከመይ ጌርና ቃልስና እሶም ክነግሩና። መን እዮም እዚኣቶም? መን እዮም? እንታይ ስለ ዝኾኑ እዮም? ዋ፣ ናቶም ናይ ባዕሎም 100,000 ሽግር ኣለዎም ይፍትሑ ተደልዮም። ኣብ ናህና ኣይእተዉ በቃ። ኣብ ናህና ኣይእተዉ፣ ንሕና እውን ኣይንኣቱ ናብ ናቶም። ኣየድልዩናን እዮም እዞም ሰባት እዚኦም። ንሓገዞም፣ ሓገዞም ክንቀበል ተበልኩም ከዓ ተቐበሉ። ጽባሕ ንግሆ ከዓ ትሰምዕዎ ኢኹም ክትርእዩ። ጽባሕ ንግሆ፣ ጽባሕ ንግሆ ኣይገበርናልኩም እንዳ ተዘይሎምኩም ሲ ክትርእዩ ኢኹም። ጋና ቁርብ ትለ ግዜ ተጸበዩ ጥራይ። ኣመልካ ግደፍ ምትበለኒ። ምስኦም ዝዓበየ፣ ምስኦም ዝተለመደ ጠባይ እዩ። ኣጠብዒ ገላብ ይብሉ ዓረብ። ጠባዩ ሰብ ዝዕብልሎ፣ እቲ ዝለመዶ እዩ ዝዕብልሎ። ተረዲእኹምኒ? እዚኦም ከዓ ከምኡ ስለ ዝለመዱ ዘለኣለም በቃ ከምኡ እዮም ክቕፅልሉ። ያኺ ንሕና ንቀየር፣ በጃኹም ንሕና ንቀየር። ንሓድሽ ትውልዲ ቀይርዎ። ናታትኩም ትሕትና፣ ናታትኩም ርእስኻ ምድናን፣ ኣይጠቕሞምን እዩ ንዓቶም። እንደገና ክርገጹ እዮም፣ እንደገና ክቕተሉ እዮም፣ እንደገና ክጠፍኡ እዮም። በቃ እዚኦም ውሽጦም ዝዓብለለ ጽልኢ እዮም ኣብ ከም ዘርእይዎ ዘሎ፣ ኣብ ደገን ኣብ ውሽጥን ዘርእዩና ዘለዉ። ስለዚ እዚኣ ኣነ መልእኽተይ ሓጻር ግዜ ነይራትኒ። እዚኦም ክልቲኦም ኣይወዳደሩን እዮም። ቴድሮስ፣ ሓሳዊ፣ ጂጂ ተቓላሲት፣ ዋዕሮ ትግራወይቲ፣ ብጣዕሚ፣ ተኹርዐና፣ ትግራወይቲ እያ። መሰል ትፈልጥ፣ ናይ ኩሉ ኣኽቢራ ትኸይድ ስለ ዝኾነት ምዚ ትወዳደር ኣይኮነትን። እስኻትኩም ንመጻኢ ዶ ትግራይ ነጻ ምስ ኮነት ዶ ምስኣቶም ገለ መሌልኩም ትሓስቡ? በቦቱ ይሓዝ፣ በቦቱ ይሓዝ እምበር ስኢልካ፣ ያ። ኦኬ። እሺ፣ በቃ ነዚኣ ክብለኩም ደልየ። ኣብሽሩ፣ ቀጽሉ፣ ቃልስና ክቕጽል እዩ። ጠጠው ኣይተብሉ። ኣብ ትዊተር፣ ኣብ ፌስቡክ፣ ኣብ ኩሉ፣ ኣብ ዲሞንስትሬሽን፣ ኣብ ኩሉ ሓንቲ ጠጠው ንግር ዝብል የለን። ስጋብ ህዝብና ኣብቲ ዝግብኦ ቦታ ስጋብ ዝበጽሕ ዕረፍቲ የብልናን፣ ድቃስ የብልናን። ብኩሉ፣ ክእለትና ክንሕግዝ ኢና፣ ክንቃወም ኢና፣ ድምፅና ንዕኦም ክንህቦም ኢና። ደስ ዝበሎ ደስ ይበሎ፣ ደስ ዘይበሎ ድማ ድላዩ ይኹን። ንዓና ዝምልከተና ኣይኮነን። ኦኬ። ኦኬ፣ ሸር በሉላ ኢኹም። ረመዳን እውን ንሕና ይቀራረበና ኣሎ። ረቢ እንጸውም ኸይረኛ ረመዳን ይግበረልና። ዱዓና ረቢ ዝቅበለልና ይግበረልና። ኩልኻትኩም ዱዓ ግበሩ። እወ፣ ጉዳይና ንግበር። ህወሓት ንትግራይ ትግርኚ ኣይኮነን፣ ኣይኮነን። እዚ ትብሎ ዘለኻ መሓመድ እድሪስ፣ ትግራይ ትግርኚ ብኣኹም ብኤርትራ እዩ መጺኡና። ብትግራይ ኣይኮነን መጺኡ። ሓደ ሓደ ውልቀ ሰባት ናይ ትግራይ ደጊፎም ኢልኩም ንህዝቢ ትግራይ ክሃልቕ ትደልይዎ፣ ንስኻትኩም ግን ብጣዕሚ ትገርሙ ኢኹም። ተረዲኡካ? የቕርብዎ። ኣብ ሓንቲ እቲ ቲቪ ፕሮግራም ኣቕሪቦም ኢልኩም ንህዝቢ ትግራይ ይጥፋእ ትብሉ ግን ንስኻትኩም ብጣዕሚ ትገርሙ ኢኹም። ማንም ዝድግፎም የሎም። ኣግኣዝያን ህወሓት ኣይትድግፎምን እያ። ንተስፋጽዮን ድማ ኣባሪሮም ሰይዶሞ እዮም። ትፈልጡ ኢኹም። ኣግኣዝያንኩም ካባኹም እዩ። ናይ እስላምን ክርስትያንን ሽግርኩም ካባኹም እዩ፣ ካብ ኤርትራ እዩ፣ ኩሉ ካባኹም እዩ። ካብ ትግራይ ዝበሃል ነገር የብልናን ንሕና። እስኻትኩም ደኣ ክትልክሙና ደሊኹም እምበር፣ ኣብ ሃገርና ኣቲኹም ደኣ ከምኡ ትገብሩ ኣለኹም እምበር፣ ኣብ ትግራይ ከምኡ ዝበሃል የብልናን። ንዘለኣለም ተኸባቢሮም ዝኸዱ እዮም። ናይ ኣኽሱም ጉዳይ ተኾኑ ባዕልኹም ኢኹም ትኣትውዎ። ኣብ ዘይምልከተኩም ንስኻትኩም ኢኹም ትኣትዉ እምበር፣ ህወሓት ድማ ህዝቢ ትግራይ ተተቐቢልዎ፣ ህዝቢ ትግራይ ተመሪጽዎ፣ ንዓኹም ዝምልከት ኣይኮነን እዩ። ህዝቢ ትግራይ ህወሓት ይሕሸና እንተኢሉ ንዓኻትኩም ኣይግድሰኩምን እዩ። እንሻላህ ወላ ኣነ ቅድሚ ሕጂ ኢለኩም እየ፣ ህዝቢ ትግራይ ወላ ሸይጣን መሪጹ ኣቐሚጡ ኣነ እዚ ይመርሓኒ እንተኢሉ ኣይምልከተኩምን እዩ ንዓኹም። እስኻትኩም ናይ ባዕልኹም ሽግር ግበሩ፣ ናይ ኢሳያስኩም ግበሩ፣ ናይ ባዕልኹም ጸገማት ግበሩ። ኣርባዕተ መስጊድ ኣብ መንደፈራ ፈሪሱኩም ተዛሪብኩምሉ ኣይትፈልጡን ኢኹም ብዛዕባኡ። እዚ ኩሉ እስር ቤት ኣብ ኤርትራ ዘሎ ኢሳያስ ዝገበሮ ብዛዕባኡ ተዛሪብኩም ኣይትፈልጡን ኢኹም። ማይን ዝሰትዮን ዝበልዖን ስኢኑ ህዝቢ ኤርትራ ኣይትዛረቡን ኢኹም ብዛዕባኡ። ስለዚ ኪዱ ሽግርኩም ፍትሑ፣ ንዓና እንታይ ትብሉና? ኣግኣዝያን ብትግራይ መጺኡ እሞ ተጋሩ ይደምሰሱ ኢልኩም ንስኻትኩም ዝመረቕኩም ኢኹም። ስለዚ ትኽክል ኣይኮነን ኣረኣእያኹም። ወላ ኣይዲዮሎጂ ኣተሓሳስባ እንተሃለወ ተፈላለየ ብኣይዲዮሎጂ ደኣ ኢኻ ተብሎ እምበር ህዝቢ ሙሉእ ይጽነት፣ ይደምሰስ፣ ይሙት፣ ትግራዋይ ይሙት ኢልኩም ንስኻትኩም ትምርቑ ህዝቢ ግን ብጣዕሚ ትገርሙ ህዝቢ ኢኹም። ብጣዕሚ ትሕዝኑ ህዝቢ ኢኹም። ስለዚ ህወሓት ንማን ትደግፍ፣ ንመን ትደግፍ፣ ንዓኦም ንትግራይን ንተጋሩ ዝምልከት እዩ። ህወሓት ኣይደለኹማን፣ ኢሳያስኩም ኣለኩም፣ ምስ ኢሳያስኩም ግበሩ። ኣብ ናትኩም ኬዝ ዝኣተወ ነገር የለን እዩ። ኢሳያስ ፕሮፓጋንዳ ዝገበሮ ንዓና ንኸጥፍእ ኢሉ 30 ዓመት እንሀለ ኢትዮጵያ ኣትያ እውን ኤርትራ እንታይ ትገብር ከም ዘላ ትፈልጡ ኢኹም። ስለዚ ብዘይኮነ ዘረባ ኣይትዛረቡ። ንሕና እኮ ወያነ ክትጠፍእ ደሊና ኢና። እንታይ ገደሰኩም? መን ኢኹም ንስኻትኩም ንወያነ ተጥፍኡ ኸኒ? መን ስለ ዝኾንኩም ኢኹም? እንታይ ኢኹም ጠቂኹም ካብ ወያነ ንስኻትኩም ዝሓሽኩም ኮንኩም ኢኹም? እስከ ዝሓሽኩም፣ ንሕናስ ካብ ወያነስ በዚ ኢና ንሓይሽ እስከ በሉና። ወያነ ትጥፋእ ትብሉ። ዋ፣ ሰብ እኮ ካብኡ ዝሓሸ ተዝኸውን እኳ እዩ። ንስኻትኩም ናትኩም ዝኸፍአ እንዳሃለውኩምስ ንወያነ ክተጥፍኡ መጥፋእቲ ኮንኩም። ናይ ባዕልኹም ዘይተጥፍኡ ንቐደም። ነቲ ዲክታቶር ሸይጣን ናይ ሃገርኩም ዘሎ ዘይተጥፍኡ ንቐደም። ወያነ ክተጥፍኡ። ወያነ፣ ወያነ እንዳበልኩም ህዝቢ ዓለም ብምሉእ ትግራዋይ ወያነ ኮይኑ እዩ በሉ። ክነግረኩም። ወያነ ይኹን ኣይኹን ናይ ማንም ሰብ ምርጫ እዩ። ናይቲ ትግራዋይ ምርጫ። ኣነ ወያነ ክኸውን ተደልየ ንዓኻትኩም ዝምልከት ኣይኮነን። ኣይግድሰኩምን እዩ። ሰብ ድላዩ ክመርጽ ይኽእል እዩ። ምርጫ እዩ። ኣነ ወያነ ንምረጽ፣ ካልእ ንምረጽ፣ እቲ ሓደ ትግራዋይ ወያነ ይምረጽ፣ ካልእ ይምረጽ፣ እንታይ ይምልከተኩም ንዓኻትኩም? ተእትወኩም። እዋ፣ ኣብ ዘይመውደቒትክን ኣይትእትዋ፣ ኣብ ዘይመንጠቢትክን ኣይትእትዋ ኢድክን ዝበሃል። ተእትወኩም። ንሕና ክንጠፍአልኩም፣ ንስኻትኩም ክትነብሩ ኢልኩም ዝሓሰብኩም ካብ መጀመርታ፣ ካብ ኣንበጣ ጀሚርኩም፣ ካብ ጦርነት ጀሚርኩም ርኢናኩም እንዲና፣ ግዲ ተዓዚብናኩም እንዲና። ስለዚ መመኽንያታ ኣድጊ ሞይታ ይብሉ። መመኽንያታ ጌርኩም ንወያነ ህዝቢ ትግራይ ጽልኢትኩም ዘለኣለም ዝዓመቕኩሞ ጽልኢት ኢኹም ኣውጺኹሞ ለብዘበን። ርኢናኩም ኢና። ወያነ ጸሊእኹም ኣይኮንኩን። ትግራዋይ ኢኹም ትጸልኡ ንስኻትኩም። ምስ ትግራዋይ እዩ ጽልኢትኩም ዘለኣለም። ዕድሜኹም ዘለኣለም ኤርትራ ካብ ትበሃል፣ ኤርትራውያን ካብ ትበሃሉ ምስ ትግራዋይ ዘለኩም ጽልኢት እዩ ዝወጽእ ዘሎ። ንሕና ከኣ ንፈልጦ ኢና፣ ሓድሽ ነገር ኣይኮነን፣ ኣይገርመናን እዩ። ግን ሰብ ኢኹም፣ ምናልባት ተኾን ትቕየሩ ኢና ንብል ኔርና። ከምዚ ኢልኩም ማዕሮ ጽልኢትኩም ንኽተጥፍኡና ትስኡ ይመሰለናን ነይሩ። ሕጂ ግን ፈሊጥና ኢና፣ ይኣኽለና። ስለዚ ኣይግድሰኩም እዩ ናህና ምርጫ። ወያነ ንምረጽ፣ ካልእ ንምረጽ፣ ህዝቢ ትግራይ እዩ ዝውስን። ንስኻትኩም ንዓኹም ኣይእትወኩምን እዩ። ወላ ንስኹም፣ ወላ ህዝቢ ኣምሓራ፣ ወላ ህዝቢ ኢትዮጵያ። ወያነ ንምረጽ፣ ገለ ንምረጽ፣ እንታይ ገዲስኩም? ኣብይ ኣሕመድን ኢሳያስን መሪጽኩም ንስኻትኩም ይሕሸና ትብሉ ኣለኹም ምሽ? ንሕና ከኣ ኣይንደልዮምን ኢና። ኣብይ ኣሕመድ ኣይንደሊ፣ ኣብዮት ካሳሁን፣ እዚ ጴንጤ፣ እዚ ክርስትያን፣ ኣስላማይ እንዳልኩም ታእሽሙ ትገብሩ ዘለኹም። ሱብሓነላህ፣ ንኢሳያስ ይውደቕ ዘይብልኩም፣ ነዚ ዲክታቶር ኣብይ ኣሕመድ ህዝብና ዘጽንቶ ዘሎ፣ እዚ ኩሉ ዝገፍዕ ዘሎ ዘይበልኩምሲ ወያነ ትጥፋእ። ወያነ እንዳ ትከላኸል ዘላ፣ ወያነ እንዳ ደማ ተፍስስ ዘላ፣ ወያነ እንዲዮም ጀጋኑ፣ ንዓቶም ሓፍ ኮፍ ዘብልዎም ዘለዉ። ዓለም ሙሉእ ዘዛርብዎ ዘለዉ ወያነ ዶ ኣይኮኑን እዮም? ወያነ ተቐቢራ ተደፊና ትብሉ። ስለዚ እዚኣን ጥዕምትኹም፣ ኸይረኛ መዓልቲ። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.